እታ ሓንቲ ክብለኩም፣ ከይተመርዓኹም ኣይትውለዱ። ከይተመርዓኹም ኣይትውለዱ። እንተወሊድኩም ከዓ፣ እንተተመሪዕኹም ከዓ ተመሪዕኹም እዮም። በቃ ነቲኣ ጓል ወይ ነቲ ወዲ ዘይኮንካ ክትፈትዎስ ነቲ ሓዳር ዝብል ሓሳብ ኢኻ ክትፈትዎ ዘለካ። ንፍቕሪ ኢልካ ኣይትመርዖ። ምክንያቱ ሎማዓንቲ ትፈቕራ፣ ፅባሕ ንግሆ እንታይ ክትገብራ ክትፀልኣ። ግን ነቲ ሓዳር ዝብል ሓሳብ እንተትፈትዎ ኮንካ፣ ነቲ ዝምድና ገይረስ ኣብኡስ ገለ ነገር ክፈጥር፣ ህይወት ክፈጥር፣ ቆልዑ ከምፅእ፣ ከምዚ ዓይነት ክገብር ኢልካ ነቲ ፕሮጀክት፣ ነቲ ሓዳር ዝብል ፕሮጀክት ከም ሓሳብ ንዕኡ እንታይ ክገብረካ ዘሎ ፍቕሪ። ነቲ ሰብ ኣይኮነን፣ ምስታ ሰብ ሰብ በቃ ሎማዓንቲ እቲ ፕሮጀክት ኣለካ፣ ነታ ሰብ ከም ሰብ ተቐቢልካ ኣብዚ ንዝገብሮ ፕሮጀክት ከዓ ኣሎ ተልካ እንታይ ክትገብራ ማለት እዩ? ክትፈትዋ ማለት እዩ። ምክንያቱ እቲኣ ሰብ ፍቕሪ ፍቑር ዝበለ እዩ። እንተ እቲ ሓዳር እቲ ኣይድያ ኣለካ፣ እቲ ፕሮጀክት ኣለካ፣ ግን ኣብቲ ፕሮጀክት እቲኣ ሰበይትኻ በቃ ኣገዳሲ ሰብ እያ ንዓኻ። ነዚ ምስ ቆልዑ ከተዕቢ፣ ነዚ ሓዳር ክትገብር ንገለገለሲ ልዕሊ ፍቕሪ ዝኸበደ ሪዝን ኣለዋ ማለት እዩ ኣብ ህይወትካ። ተረዲኹም ዘለኹም? ምክንያቱ እንተ ሓዳር ክትገብር ኮንካ፣ እንተ ሓዳር ክትገብር ኮንካ ብዘይ ሰበይቲ ሓዳር ክትገብር ኣይትኽእልን። ወይ እታ ጓል ሓዳር ክትገብር ተኮይና ብዘይ ሰብኣይ ሓዳር ክትገብር ኣይትኽእልን። ስለዚ ነቲ ሓዳር ትፈትዎ ተኮይናስ እቲ ሰብኣይ ብጣዕሚ ብጣዕሚ ወይ እታ ሰበይቲ ነቲ ሰብ ኣገደስቲ እዮም ማለት እዩ። ብጣዕሚ ኣገደስቲ እዮም። ብዘይብኦም ስታ የለን። ስለዚ እንተ ስኻ ኣይድያ ኣለካ፣ ከምዚ ዓይነት ቆልዑ ከምዚ ገለ ክዕቢ እየ እንተኢልካ እንታይ ክትገብር ኣለካ ማለት እዩ? ነቲ ሓሳብ ክትፈትዎ ኣለካ። ነቲ ሓዳር ከዓ ልክዕ ከምታ ኣብ ስራሕካ ትገብራ ከዓ ሙሉ ብሙሉ 100 ካብ 100 ክትኣትዎ ኣለካ። እንተ ኣቲኻ ኣቲኻ ኢኻ ክትወድያ። እንታይ የብለኩም ዘለኹ፣ እንተ ፍትሕ መፅዩ፣ እንተ ብግቡእ ዘይትገብሮ ኮንካ ገለ ተመፂኻ ዲዛስተር፣ ዲዛስተር እዩ። ምክንያቱ ዜሩ ዜሩ እቲ ቆልዓ ነቲ ገለ ክትሃስዮ ኢኻ፣ ባዕልኻ ከዓ ትህሰኻ። ተረዲኹም ዘለኹም? መዓት ሽግራት ኣሎ፣ ናይ ኣልኮል፣ ናይ ሽጋራ፣ ናይ ገለ መለ ገለ ገለ መዓት ክስታይ ዝመፅእ ምስ ከምኡታት ኣሎ። ናይ ቁማር ድዩ፣ ፖርኖግራፊ ድዩ፣ ናይ ገለ፣ ነዚ ኩሉ ነገር ክገብሮ ትኾንካ ስታ ክትገብር ኣለካ። ነቲ ሓዳር ዝብል ሓሳብ ኣቲኻ፣ እንተ ሓሳብ ኣቲኻዮ ከዓ 100 ካብ 100 እንታይ ኮንካ ክትገብሮ ኣለካ? ሓላፍነት ወሲድካ ክትመርሕ ክትክእል ኣለካ። ሰብኣይ ክትኮን ኣለካ ወይ ሰበይቲ ክትኮን ኣለካ። ናይ ብሓቂ እንታይ ክመፀካ ማለት እዩ? ህይወት ክመፀካ። እንተኸምኡ ጌርካ ኣብ ዓለም the best ቆልዑ እንታይ ክትገብር ኢኻ? ከምዚ ንስኻ 27፣ 28 ብዘይ ኳሊፊኬሽን፣ ብዘይ ናይ ምንባብ ባህሊ፣ ብዘይ ናይ ገለ መለ ስኻ ሕጂ ወዲ 20 ገለ ዓመት ክትገብሮ ትፍትን ዘለኻ ሕጂ ወይ ፊክስ ግበሮ ኢልና ንማኸረሉ ዘለና፣ ነቶም ደቅኻ ግን ካብ ንእሽቶኦም እንታይ ክትገብሮም ኢኻ ማለት እዩ? ደቅኻ መዓልታዊ መዓልታዊ ዕዮ ገዛ ዝገብሩ፣ ዘንብቡ፣ መፅሓፍ ዝገብሩ፣ ኣብ ገዛኻ መፅሓፍቲ ተደርዲሩ፣ እቲ ሰብኣይ ሰበይትን ዘንብቡ፣ ኩሉ ግዜ ብእዋኑ ዝኣቱ ሰብኣይ፣ ቁማር ኣይፃወት፣ ኣብ ቅድሚ ደቁ ዘንብብ፣ ምስ ደቁ ዝፃወት፣ ነቶም ደቁ ዝገብር፣ ደቂ 21 ዓመት ክኾኑ ከለዉ እቲ ሓደ ወዱ ፓይሎት ይኸውን፣ እቲ ሓደ ወዱ ዶክተር ይኸውን፣ እቲ ሓንቲ ጓሉ ሳይካትሪስት ገለ ድያ ክትከውን ወይ ፍልጥቲ ጋዜጠኛ ድያ ኮይነስ ኦልሬዲ እንታይ ገይርዎም ኣሎ ማለት እዩ? እቲ ሰብኣይ ደቂ 20 ክኣትዉ ከለዉ እቲኦም ሰብኣይን ሰበይትን ኣብ 20 ዓመት ሲ በቃ ሰለስተ ኣርባዕተ ሃይሊ ፔይድ ዝኾኑ ሃይሊ ዕዉታት ቆልዑ ኣፍርዮም ኣሎ ማለት እዩ። እቲ ሓዳር እዚ እዩ ዕላማ ሕጂ። በቃ ብከምዚ ነዚ ግን ካብ መጀመርቱ ከም ፕሮጀክት ነቲ ሓዳር ዝብል ሓሳብ እዩ። ነታ ሰበይቲ ወይ ነቲ ሰብኣይ ዘይኮነስ ነቲ ሓዳር ዝበሃል ነቲ ፕሮጀክት ከምዚ ዓይነት ፋሚሊ ክንገብር ኢና። ብከምዚ ዓይነት ከዓ በቃ ሓጎስ ክረክብ እየ፣ ደስታ ክረክብ እየ፣ ኣማሲኡኻ ክረኽበለይ። ብከምዚ ሕጂ ቀሊል ተኣሽሙ ከተምፅኦ ማለት እዩ። ስለዚ ኦልሬዲ እቲ ስኻ ሕጂ ዓቢኻ ፊክስ ክትገብሮ ትሓስብ ዘለኻ ወይ ክትፈትሖ ትፍትን ዘለኻ ሽግር ነቶም ደቅኻ ካብ መጀመርቱ እንታይ ጌርካ ተዕብዮም ኣለኻ ማለት እዩ። በቃ ብኸምኡ ብሓላፍነትን ብገለን ጌርካ በቃ ኣቦኻ ሰኣን ትምህርቲ ወይ ሰኣን ዓቕሚ ክህበካ ወይ እቲ መንግስትኻ ሰኣን ዓቕሚ ድዩ ወይ ሰኣን ትምህርቲ ሰኣን ፍልጦ ክህበካ ዘይከኣለ ህያባት ንስኻ ንደቅኻ ትህቦም ኣለኻ ማለት እዩ። ካብኡ ዝጥዕም ካብኡ ካብ ናይ ደቅኻ ፅቡቕ ምርኣይ፣ ደቅኻ ኣብ ገለ በፂሖም ኣብ ፅቡቕ ነገር በፂሖም ክትርኢ ከዓ ናትካ ሓጎስ እዩ።